ሰላም ሰላም ክቡራት ተኸታተልተይ፣ ብዘለኹምዎ ኮይንኩም ነዛ ቪድዮ ትርእዩ ብምልእኹም ሰላምኩም ብዝሕ ትርፍ ይበለለይ። ነዛ ቻናለይ ሓደሽቲ ዝኾንኩም ሳብስክራይብ ብምግባር ጀምርዎ፣ ነዚ ቪድዮ እውን ላይክ በልዎ። ሎማዓንቲ ሒዘልኩም ዝመጻኹ ቪድዮ ደስ ዝብል ግዜ ዝነበረኒ ናይ ገዳም ግዜ ሒዘልኩም መጽየ። ኣብ ስደት ኮይና ማለት እዩ። መብዛሕትና ሰባት መጀመርታ ንምነዮ ዓዲ ኣቲናስ ክንገብሮ እንደሊ ነገር እንታይ እዩ? ገዳም ኬድካ ናብ ጽምዋ ቦታ በቃ ምስ እግዚኣብሔር ምስ ነብስኻ ምንግጋር ገለ ኢና። ብዙሕ ሰብ ከምኡ እዩ ዝምነ ማለት እዩ። እና ኣብቲ ዝኸድክዎ ገዳም እውን ብዙሓት ዓዲ ዓረብ ዝተመለሳ ኣሕዋተይ ነይረን። ብጣዕሚ እዩ ደስ ኢሉኒ። ብዙሕ ነገራት ሓሊፈንሲ ከምዚ ኣብ ዓደን ደስ ዝበለኒ ነገር ከዓሲ መንፈሳውያን ይመስለኒ። መንፈሳውያን ነይረን ኣብ ስደትና። እቲ መንፈሳውነተን ኣብዚ መፅየን ብተግባር ከተግብርኡ እናሃለዋ፣ እቲ ትግሃተን፣ ንዓበይቲ ሰባት ዘለወን ክብሪ፣ ዘለወን ሓልዮት፣ ብቻ ኩሉ ነገር እቲ መንፈሳውነተን ሲ ክርኢ እናሃለኹስ ብጣዕሚ ደስ ኢሉኒ ማለት እዩ። ብእውነት ቅዱስ ቅንኢ እየ ቀኒአለን። እና ኣሕዋተይ ከዓ ኣብኡ ኮይንክን መብዛሕትኽን ኣብ ስደት ዘለኽን፣ ብፍላይ ከዓ ዓዲ ዓረብ ዘለኽን ኣሕዋተይ መንፈሳውያን ኢኽንና። እንታይ ትብልሲ ኣብ ስደት ኮይንካስ ኣነሲ ስለ ዝጸገመኒ፣ ስለ ዝኸፍአኒ ኣብዚ ምስ ኣምላኸይ እኒኦኹ እምበር ናብ ሰብ ተተሓዊሰስ ክርስዖ ዶ ይኸውን? ማለት እቲ መንፈሳውነተይሲ ዝሕልሕል ክብል ዶ ይኸውን? ገለ ትብል ኢኻና። ኣነ ዝተዓዘብክዎ ካብዘን ቆልዑት ግን እቲ መንፈሳውነትካ ወይ ባዕልኻ ዝሕል ክተብሎ ትኽእል፣ ባዕልኻ እውን ክተቐጽሎ ትኽእል ኢኻ ማለት እዩ። እና ኣብ ስደት ዘለኽን ክቡራት ኣሕዋተይ እውን መንፈሳውያን ኩና ኣይትኹና ብዘየገድስዋ፣ ብቻ ግን ኣብ ዓዲ መጺኻ እውን ሲ ካብቲ ናይ ስደት ብዝበለጸ እግዚኣብሔር ኣምላኽካ ክትቀርብ ትኽእል፣ መንፈሳዊ ክትኮን ትኽእል ኢኻ ማለት እዩ። እዚ ዝብለክን ኣለኹ ንምንታይ ድዩ? ኣብ ዳመዳም ዳዓረብ ንጸንሕ እሞ ኣብ ዳመዳም 24 ሰዓት ኢና ጸሎት ንገብር። ማለት ጸሎት ከይገበርና ኣይንድቅስን ኣይንትስእን። ካብኡ ከም ገለ ኢልካ ናብ ዕረፍቲ ቦታ ተኸድካ ከዓ እቲ ኣብ ዳመዳም ትገብሮ ኣይትገብሮን ማለት እዩ። ሓደ ሓደ ትገብራ ክትህልዋ ትኽእላ ኢኽን፣ ምናልባት ሓደ ሓደ ግን ከምኡ የጋጥምና። እና ኣነስ ኣብ ጸገማ ግዜ እየ እምበር በቃ ናብ ዓደይ ተተሓዊሰ እዚ መንፈሳውነት ክገድፎ እየ ግዲ። ከምኡ ዝብላ እውን ነይረን ዝኾነ ግዜ ሲ። ኣብ ዓዲ ተኸድካስ ከምዚ ክትገድፎ ትኽእል ኢኻ፣ ምስ ሰብካ ስለ ትሕወስ ገለገለ ዝብላ ኣለዋ ማለት እዩ። እና ከምቲ ቅድም ክብል ዝበልክዎ መንፈሳውነትካ ከም ኣተሓሳስባኻ፣ ከም ኣተሓሕዛኻ ባዕልኻ ከም ዝገበርካዮ እዩ ይብል ማለት እዩ። እና ኣብ መንፈሳውነት ዘለኽን እግዚኣብሔር ኣምላኽ ብእኡ የቐጽልክን፣ ኣብኡ ዘየለና ከዓ እግዚኣብሔር ኣምላኽ ናብኡ ይሕወሰና እየ ክብል ዝደሊ። ብዝኾነ እዚ ትርእይዎ ኣለኹም ገዳም ኣበይ ይመስል? ብጣዕሚ ደስ ዝብል ገዳም ኬድካስ እዚ ተፈጥሮ ናይ እግዚኣብሔር ኣምላኽ ትርኢ እናሃለኻ፣ ዓይንኻ ለምለም ክርኢ እናሃለየ፣ ዝኾነ በቃ ቆጻል ነገር ምርኣይ ኣነ ብጣዕሚ ዘደስተንና፣ በተለይ ከዓ ኣብ ቤት ኣምላኽ ኬንካ ክትሪኦ እናሃለኻ ብጣዕሚ ደስ ዝብለካ ከምቲ ትርእይዎ ኣለኹም ማለት እዩ። እና ስኡ ኢልካ ደስ ዝብል ግዜኻ ተሕልፍ። እዚ ገዳም እንዳ ዮሃንስ ይበሃል ማለት እዩ። ኣብ ዓዲግራት እዩ ዝርከብ። ካብ ዓዲግራት ን10 ደቂቃ ትኾን እያ ባጃጅ፣ 10 20 ደቂቃ እያ ትኾን። ቀጥታ እንዳ ዮሃንስ ኢልካ ተኸድካ ካብዚ ፒያሳ ንዳ ዮሃንስ ኢልካ ተሳፊርካ 150 ከፊልካ ወዲያው ናብኣ እዮም ዘእትዩኻ ማለት እዩ። ኣብ ኣፍ ጽርግያ እዩ እና እቲ ቦታ ብጣዕሚ ደስ ዝብል፣ እቲ ቤተክርስትያን ብጣዕሚ ደስ ዝብል ማለት እዩ። ከምቲ ትርእይዎ ኣለኹም፣ ካብቲ ቦትኡ ሓሊፉ ከዓ ብጣዕሚ ስርዓት ኣለዎ። ኣብኡ ሓላው ናይዚ ቤተክርስትያን ብጣዕሚ ማለት ሕይል ዝበሉ እዮም። እቲ ምሕያሎም ከዓ ነቲ ምእመን ነቲ ኣብኡ ዝሕጸሙ ማይ ጸሎት ይኹን ኣብኡ ዝነብር ሰብ ይኹን ናብ እግዚኣብሔር ኣምላኽ ንኽመልሱ ብጣዕሚ እዮም ኣበርቲዖም ዝሰርሑ ማለት እዩ። ስርዓት ናይቲ ቤተክርስትያን ኣብኡ ጸበል እናተሓጸብካ ማይ ጸሎት ኢና እናተሓጸብና ቀኒና ኔርና። ብዙሓት ተሓጸብቲ እውን ኣለዉ ኣብኡ ማለት እዩ። እና እዞም ተሓጸብቲ ኣብዚ ግን ከምዚ ትርእይዎ ኣለኹም ጸበል ኣሎ፣ ምሉእ ነብስኻ ዝላኸ፣ ከምዚ ኣነ ዝገብሮ ኣለኹ። ኣነ እንኳን ገጽ ገጸ እየ ዝላኸ ኣለኹ። ጸበል ጽቡቕ እዩ ይበሃል። ኣነ ኸዓ ገጸይ ንእሽተይ ዝኾነ ነገር ስለ ዝነበረኒ ንገጸይ መድሓኒት ተኾነ ኢለ እየ ዝላኸ ኣለኹ ከምዚ ገይረ። ሙሉእ ነብሰን ግን ዝላኸዩ ነይሮም። ከምቲ ብዙሕ ካሜራ ኣይቀረፅክዎን እምበር ብዙሓት ሰባት ነይሮም ሙሉእ ነብሶም ተላኽዮም። በቃ ኣብኡ ድርቕ ይብልና ብጣዕሚ ገጽካ ዝተኣሳሰር፣ ገጽካ ተሓጺብካ ንባዕሉሲ ገጽካ ጽምድድ ብጭድ። ናተይ ከርእየኩም እየ ብላዕልና፣ እዚ ምስ ተሓጸብክዎ ጭድድ እዩ ዝብል ማለት እዩ። እና ከምኡ ተይሉ ከዓ ንምሕረት እዩ ይብሉ፣ እግዚኣብሔር ንምሕረት እዩ ዝገብሮ ይብሉና። እንግዲህ ንምሕረት ይግበረልና ፈጣሪ። ብዝኾነ ከምዚ ትርእይዎ ኣለኹም፣ ከምዚ ኢልካ ጸበል ትቕባእ፣ ኣብኡ እውን ኣሎ ሳዕሪ፣ ኣብኡ ደቂስካ ኢኻ ትውዕል፣ ዝስተ ማይ እውን ኣለዎ ገለ። እና ናይቲ ገዳም ስርዓት ግን ማለት እዩ፣ ምናልባት ክትከዱ ትደልዩ እንድሕር ደኣ ሃሊኹም፣ ካብቲ ኣነ ዝተሰሓሓትክዎ ንኸይትሰሓሓቱ ከካፍለኩም ማለት እዩ። ብመጀመርታ ያው ኣብኡ ኬድካ ብንጹህ ልብኻ ፍቕሪ ትሕትና ተሸኪምካ ከም ትኸድ እዩ ዝዛረብ። እዚ ኸዓ ማንም ክርስትያን ክገብሮ ዝግባእ እዩ ተኽኢሉና። ካብኡ ቀጺሉ ግን እንድሕር ኣብኡ ማይ እንዲኻ ትሰቲ፣ ማይ ጸሎት እውን ትሕጸብ፣ ምግቢ በሊዕኻ፣ ምግቢ ጥዒምካ ማይ ጸሎት ኣይሕጸብን፣ ካብኡ ከዓ ማይ ጸሎት ኣይስተን ኢሎምና ማለት እዩ። ኣጋጣሚ ኣነ ምግቢ በሊዐ ማይ ጸሎት ተሓጺበ ነይረና፣ ብዙሕ እዮም ተዛሪቦምና። ካብኡ ከዓ ናይ ሓንቲ ጓል ኣንስተይቲ እንድሕር ደኣ ፐሬድ ሃልይዋ ኮይኑ ድሕሪ ሸውዓተ መዓልቲ እያ ክትጥመቕ ትኽእል ኢሎምዎ ማለት እዩ። እና ካሊእ ከዓ ስርዓቱ እንታይ እዩ? ስረ ጌርካ ምእታው ከዓ ኣይፍቀድን። ኣንሕና ዘይፈለጥና ከምዚ ግፍሕ ዝበለ ብጃማ ስረ ቱታ ነገር ኢና ጌርና ከይድና ኔርና። ድሓር ግን ከይሪኦ ክነውፅኡ ተባሂልና ቀይርና ብጃማና ጌርና ማለት እዩ። ፀጉርኻ እውን ቁጥጥር ምስራሕ ኣይፍቀድን ኢሎምዎ። ኣነ ቁጥጥር ገይረ እየ ከይደ ነይረ፣ ዘይፈለጥክዎ ፈቲሕ ከስተኻኽልዮ ኢሎም ነይሮም። ኣጋጣሚ ዝኾነ ነገር ስለ ዝገጠመኒ ግን ምእንቲ ባዕለይ እውን ኣይቀነኹን። ብዝኾነ ቁጥጥር እውን ኣይፍቀድን ኢሎምዎ ማለት እዩ። ሓደ ወዲ ተባዕታይ ከዓ ከምዚ ሕልመ ሌሊት እንድሕር ደኣ ተረእይዎ ብለይቲ፣ ከምዚ ሕማቕ ነገር እንድሕር ደኣ ተራእይዎ ን24 ሰዓታት ማይ ጸሎት ክሕጸብ የብሉን ይብለና ኣሎ። እዚ ከምቲ ትርእይዎ ኣለኹም ደገ ወፂና እናረአናዮ ዝነበርና፣ እናጎብነናዮ ዝነበርና ቦታታት እዩ። ከምቲ ትርእይዎ ኣለኹም ሲ እንዳ ዮሃንስ ንእሽተይ ውፅእ ኢልካስ ናይ ካቶሊክ ቤተክርስትያን ኣሎ፣ ቤት ትምህርትታት ኣሎ። እዚ ቦታታት እውን ከምዚ ትርእይዎ ኣለኹም እንድዒ እንታይ ከም ዝበሃል ኣይፈልጥን። ብቻ ግን እዚ ቤት ትምህርቲ ማነው ቤተክርስትያንና ቤት ትምህርቲ እዩ። ኣብኡ ናብኡ እዩ ተጣቢቑ። በቲ ገጽ ናይ ካቶሊክ፣ በቲ ገጽ ከዓኒ ናይ ኦርቶዶክስ ተዋህዶ ቤተክርስትያን እዩ ማለት እዩ። እና ያው ኣብ ዓድና ከምዚ ተፋቒርካ እዩ ዝንበር። ኣብ ስደት ዘሎ ሰብ እዩ ሃይማኖት ንሃይማኖት ገለ እናተጋጨየ ዝነብር እምበር፣ ኣብዚ ከምቲ ትርእይዎ ኣለኹምስ ኣነ ንባዕለይስ ብጣዕሚ እየ ተገሪመ ማለት እዩ። በዚ ናይ ከም እዛ ትርእይዋ ኣለኹም ረእዋ ናይ ኦርቶዶክስ እያ፣ በዛ ጎነይ እኒኣ ከዓኒ ናይ ካቶሊክ እያ ማለት እዩ። እና ከምኡ ኢሎም እምነቶም ሃይማኖቶም ኣኽቢሮም ብሓንሳብ ይነብሩ ማለት እዩ። ብዝኾነ ናይቲ ገዳም ስርዓት ካሊእ ከዓ እንታይ እዩ? ኣብኡ እንድሕር ደኣ ተሓጻቢ ኮይንካ መጀመርታ ምሸት 12 ሰዓት ናይ ግድን ኢኻ ትምህለል ማለት እዩ። ማንም ሰብ ክቐሪ ከም ዘይብሉ እዮም ዝዛረቡ። ካብኡ ሰዓት 12 ተማህሊልካ ከዓ ሰዓት 8 ናይ ለይቲ ተሲእኻ ትምህለል። ኣንሽዑ እውን ግዴታ እዩ ማለት እዩ። ኣንሽዑ ተማህሊልካ ከዓ ማይ ጸሎት ትሕጸብ ብወረፋ ብተራኻ። ማይ ጸሎት ተሓጺብካ ከዓ ንእሽተይ ድቅስ ኢልካ ሰዓት 10 ትትስእ ማለት እዩ። ሰዓት 10 ተሲእኻ ናብዚ ቤተክርስትያን ከይድካ ኣብኡ ክተርፍድ ማለት እዩ ክሳዕ ሰዓት 1። ካብ ሰዓት 1 ከዓኒ ክሳዕ ሰዓት 2 ምህለላ ኣሎ። ደቂ ኣንስትዮ በይነን ኮይነን ይምህለላ፣ ናብ ኣምላከን ይልምና ማለት እዩ። ከምቲ ትርእይዎ ኣለኹም ብላዕሊ እዚ ተዘይጌርካ እውን ቅፅዓት ኣለዎ እዮም። እዞም ኣብኡ ዘለዉ ኣቦ ብጣዕሚ እዮም መኽረሪ ማለት እዩ። እና ብሓደ ወገን ኣኽራሪ ምዃን ነቲ ሰብ ከምዚ ጽቡቕ ስነ ምግባር ባህሪ እዩ ዝገብሮ ማለት እዩ። መጀመርታ ኣነ ከይደ ብጣዕሚ ዋ እንታይ ዶ ኮይኖም ዕረፍቲ ነፃነት ደሊኻ መፂኻስ ንምንታይ የካርሩ ገለገለ ይብል ነይረና። ግን ተሓሲብካዮ ከዓ ዝኾነ ኣብኡ ብዙሕ ግዜ ተወሲድካ ክንደየናይ ዝኣክል ተሃኒፅካ ከም ትወፅእ እየ ተማሂረ ማለት እዩ። እና እቲ ንግሆ ንግሆ ምትሳእ ልምዲ ትገብሮ፣ ለይቲ ምትሳእ ልምዲ ትገብሮ፣ ቤተክርስትያን ምኻድ ከም ልምዲ ኢኻ ትቆፅሮ፣ እንድሕር ደኣ ከምኡ ገይሮም ኣካሪሮም ኣምሂሮምኻ ማለት እዩ። ብዝኾነ ነዚ ይመስል። ግን እስኪ ሕቶታት ክሓተኩም ማለት እዩ። ሓንቲ ጓል ኣንስተይቲ ሲ ፐሬድ እንድሕር ደኣ ሃልይዋ ጸበል ትሰቲ ዶ ኣይትሰትን? እዚ መልሱለይ። ጸበል ክትሰቲ ኣይትኽእልን ስለ ዝበሉኒ ማለት እዩ። ካልኣይ ሕቶ ከዓ እንታይ ክብለኩም፣ ኣብ መጽሓፍ ቅዱስና ሲ ስለ ኣከዳድናስ እንታይ ይብል? ማለት ኣነ ዝፈልጦ ጓል ኣንስተይቲ ናይ ወዲ ኣይትካደን፣ ወዲ ከዓ ናይ ጓል ኣይትካደን ይብልና። ኣብ ሕብሪ ኣተኲሩ ኸስ እንታይ ይብል? ሕዚ ብላዕሊ ከቕምጠልኩም እየ ፎቶና። እዚ ሲ በፍጽም ኣብ ቤተክርስትያን ኣይፍቀድን ከምዚ ዓይነት ሕብሪ ምናምን ዝብሉ ነይሮምና። ሕብርስ እንታይ ዘራኽብ እኒኦ ማለት እዩ? ከምዚ ቀይሕ ዝበዝሖ ነገር ተኾይኑ ሲ ኣይፍቀድን ገለ ኢሎም ኣብኡ ዝከራኸራኒ ነይረንና። ብኸመይ ምኽንያት እዩ ዘይፍቀድ? ወይስ በቃ ብዓድና ሕዚ እዞም ሙስሊም ከምኡ መሳሊ ነገር ይኽደኑና ናታትና ኢልና ርእስና ስለ ዘእመናዩ ዲና ወይስ ኣለዎ እዩ? ኣብ መጽሓፍ ቅዱስስ ስለ ኣከዳድና ሕብሪ ናይቲ ክዳንሲ ከመይ እዩ? ኣብዚ ብላዕሊ ከቕምጠልኩም እየ እታ ክዳንና ከምዚ ትርእይዋ ኣለኹም። እንታይ እዩ እዚስ ምኽዳንስ እንታይ እዩ ችግሩ ማለት እዩ? እና እዚኣ መልሱለይ ክብለኩም ይደሊ እዞም ኣሓት። ምስኡ እውን ብጃማ ምኽዳን እውን ኣይፍቀድን እውን ይበሃል ነይሩና። ብጃማ ኸስ እንታይ ዘራኽብ እኒኦ? ብጃማ ክዳን ቀሚስ ማለት እዩና። እስኪ እዚ ብመጽሓፍ ቅዱስ መሰረት እንድሕር ደኣ ትፈልጥዎ ነገር ሃልዩ ወይ ብዝተረድአኩም መጠን ኣረድኡኒ ክብለኩም ይደሊ እዞም ኣሓተይ። ብዝተረፈ ኣብ ስደት ዘለኹም ኩለኹም ኣሕዋተይ እቲ ትምነይዎ ቅዱስ ሓሳብኩም ቅዱስ ምኞትኩም እግዚኣብሔር ንምፍጻም የብቅዐልኩም እየ ክብለኩም ዝደሊ። ኩሉ ከዓ ኣብ ሰዓቱ ክኾን እዩ። በተለይ ገዳም መብዛሕትኽን ኢኽን ትምነያ። ኣነ ንባዕሉ መጀመርታ ከይደ ከምኡ በቃ ገዳም ክኣቱ እየ ገለ ዝብል ሓሳብ እዩ ነይሩኒ። ግን ኣጋጣሚ ወዲያው ምስ መጻኹስ ብጣዕሚ ሓሚመ ስለ ዝነበርኩ ካብ ገዛ ምውጻእ ኣይመጸንን ነይሩ ማለት እዩ። ኣብዚ ገዳም ምስ ከድኩ ግን እንታይ ኢለ፣ ዋ ሓሚመ ኣብ ገዛ ኮፍ ክብል እናሃለኹስ ናብዚ እንዶ ምመጻኹ ኣብዚ እንዶ በቃ ኢለስ ኣጣዒሱኒ ማለት እዩ። እና እቲ መጀመርታ መጺኻ ብጣዕሚ መብዛሕትኡ ካብ ስደት ዝተመለሰ በተለይ ብጣዕሚ እየን ዝሓማ። ብጣዕሚ በቃ ካብ ገዛ ውፃእ ኣይመፀንን። ኣነ እውን ንባዕሉ ኣይኮነን ዶ ናብ ገዳም ማይ ጸሎት ዘለዎ ቦታ ክኸድስ ካብኣ ናብኣ እኳስ ክንቀሳቐስ ከተማ ክወፅእ እኳ ብጣዕሚ ዝድብረኒ ነይሩ። ብጣዕሚ ሓሚመ ነይረ ማለት እዩ። ብዝኾነ ግን እግዚኣብሔር ኣምላኽ ቅዱስ ፍቓዱ ኮይኑ ሕዚ ኸይደ ኣብኡ በፂሐ መፅየ ኣለኹ ማለት እዩ። በርግጥ ሕዚ እውን ኣጋጣሚ ኮይኑ ከምቲ ዝሓሰብክዎ ወዲአ ኣይመፃኹን እምበር ካሊእ መዓልቲ ክምለስ ምኞት ኣለኒ። ብዝኾነ ግን ተን ዝነበራ መዓልቲ ብጣዕሚ ደስ ዝብላ መዓልትታት እየን ነይረን ማለት እዩ። እና ነዚ ይመስል ነይሩ ቅንያት ገዳም። ፈቲኹምዎ ክትኮኑ ተስፋ ይገብር። ንዓኻትኩም እውን ናብ ከምዚ የብቅዕኹም። ነዛ ቻናለይ ላይክ፣ ሸር፣ ሳብስክራይብ ምግባር ከዓ ኣይትረስዑ። ኣበረታትዑኒ ክብለኩም ይደሊ። ሰሰናይ ንዓኹም። ሰላምኩም ብዝሕ ትርፍ ይበለለይ። ቻው።